ገዛ የብልና፣ ኣስቤዛ የብልና፣ ብእኽሊ ኢና ተሸግርና እኒኤና። ሸሓነ ይንበልዕ፣ ቆርበት ኣይንበልዕ፣ ኣይቁርጥም። ኣሕና ብእኽሊ ኢና ተሸግርና ዘለና። ዓለማት ይስምዑልና። ካልእ ንብሎ ነገር የብልና። ንእኽሊ፣ ምሸላ፣ ምሸላ በቃ መጥሐኒኣ ገይሮም ምሸላ ይሃቡና። ኣሕና ቆጥቂጥና ደጊዕና ክንበልዕ ንሳ እታ ሽግርና። በቃ። ቆፅሊ እንዳለቐመ ሰብ ብየጥረሩ ከፍቲ ዘይበልዖ ቆፅሊ እንዳለቐመ ብጥሜት እዩ በሊዑ፣ ቆፅሊ በሊዑ እዩ ዝሓድር ዘሎ። ብጥሜት እዩ ዝበልዕ ዘሎ። እቲ ቆፅሊ ቆረፃ ዶ መረፆ እንዳበለ ቆልዑ ሰብኣይ ሰበይቱ እንዳለቐመ ይበልዕ ኣሎ። እንታይ ደኣ ክበልዕ? ዘይቲ የለን፣ መሸላ የለን፣ ዝበልዖ ስኢኑ እዩ። በቃ ተሸጊሩ እዩ ዘሎ ሰብ። ብጣዕሚ ከፊእዎ እዩ ዘሎ። በቃ ኩልና ሽግርና እኽሊ። ሽግርና። ዋና ዓምድና እኽሊ እዩ በቃ። ብድሕሩ ካልእ ሽግር ጽቡቕ ተደይለ ግን ዋና ድሌት ንሕና እኽሊ እዩ። ካልእ ኣይነ። ተዋና እታ ቅድሚት እታ እኽሊ። ሰብ ቆፅሊ ከፍቲ ዘይበልዖ ቆፅሊ እንዳምፀ ሳኣ ሽግርና። ኣብሲሉ በሊዑ ሓድር ኣሎ ጾሙ ኣለዋ ጎረባብትና። ቆፅሊ። እኽሊ ዘይብሉ። ሓምሊ ቆረፀ ዝበሃል። ሓምሊ ቆረፃ እዋ። ሓምሊ ቆረፃ ኣሎ እንዳበለ ብቕም ይውዕል ኣሎ ሰብ። በረኻ ላኸ ብኹ እዩ። እኽሊ እያ መኣጃ። እኽሊ እያ ዓምዲ። ድሕሪ እኽሊ፣ ክትገነ ጽቡቕ። ሰብ ሸሓነ ገዚኦም ይኹን ንሶም ኢለኩና ይኹን እኽልና እታ ለምፀትና እታ ጥሜትና ግን እኽሊ ይሃበና ማለት እዩ። እኽሊ ምስ ዘይካብስና እታ እኽሊ በቃ ሰብ ይሞት ኣሎ። ቆፅሊ፣ ቆፅሊ እውን ተሳኢኑ። እኽሊ፣ እኽሊ እያ ተዋና፣ ተዋና እኽሊ እያ። ህዝቢ ብእኽሊ፣ እኽሊ እኒአው መናእሰይ ካብ ገዛይ እኒአው ሓሙሽተ መናእሰይ ኣየር ኢኹም። ካብታ ዝበልዓ ሰለስተ እንጀራ፣ ኣርባዕተ እንጀራ እናሃብኩ፣ ሕጂ ሸሊኾም፣ ሸሊኾም ጠፊኦም የለዉ። ብእኽሊ መንእሰይ እንተጠሚማ፣ እንታይ ሒዝና ንተርፍ? መንእሰይ እኮ ዓዲ ለውፂ ኣሎ። መንእሰይ እኮ ይርጎይ ኣሎ። ዓበይትማ ደኺምና፣ ወሊድና ሂብና ንዓድና፣ ወሊድና ደኺምና፣ ኮፍ ኢልና እኒአና ተሰዲድና። ኣብዚ ስደት እዚ መንእሰይ ክጠምይባ እንታይ ንገብር ንሕና? እንታይ ንኸውን? መንእሰይ ጠምዩስ ክልተ እንጀራ ሰለስተ እንጀራ ሂበ ካብዛ ናተይስ እንታይ ትኸውን? ኣነ እውን ወዲየ እኽሊ ንባዕለይ ወዲየ ኣለኹ ሕጂ። ዝህቦ መንገዲ የብለይን። ክትጥቀስ ዝግባእ እኒኣ እሞ። ጸገምና ያው እርዳእታ ዝቐረየና መቸም 60 መዓልትና ድና ክልተ ወርሒ ኢና ቀሪብና ዘለና። ያው ድርጅት ክቕየር እዩ ገለ መለ እዩ እንዳተባሃለ ፍዋዳ ነገር እዩ ዘሎ ኣብዚ ማእኸልና ማለት እዩ። መራሒና መን ምዃኑ ተመራሒ መን ምዃኑ ይፍለጥ እዩ ኣብዚ መዓስከር ዘሎ። ሕዚ ግና እኽሊ መፂኡ እዩ። ቆልዑና ሒዝና ጀሚርና ኢና። ኣብዚ ማእኸል እዚ ግና እንታይ ምዃኑ በቲኖሞ መፂኦም። ምስ በተኑ፣ ማለት እዩ። ምስ በተንዎ ግና ንባሆ ይኸኣልናን። በተኑ ይፍለጥ እዩ። ሕዚ ግና ዓለማት ክፈልጡና ትማሊ ወፂና ኢና። ኸይድ ድየ ንኸልዲ ሕና እቲ ኣብ ሰላማዊ ሰልፍና ንፈልጦ ነገር የብልና። ኢልና ወፂና ኢና ሰላማዊ ሰልፊ፣ ጥሜት ሞይትና። መናእሰይ፣ በተለይ መናእሰይ፣ ቆልዓ ከም ትርኢ ኣለኻዮ፣ መናእሰይ ረጊፉ እዩ። ቆልዓና መናእሰይ ሳንጣ ሳንጡ ሒዙ ይወፅእ። ይውዕል እሞ ምሸት ፀሓይ ትዓርብ ሳንጡ ሒዙ ይወፅእ። ላይ ከም ዝኸድ ሕና ኣይንፈልጥን። ተወዲ መናእሰይ የብልናን ካብ ስሩ። ሌባ እውን ባዕልና ገዲም የሕድረና። እታ ዝሓዝናዮ ሓንቲ ሓንቲ መንፀፍ ዘገጃ እውን ክወስዱና እዮም ገዲም። ሞይቱ እዩ ዝረግፍ እዩ ማለት እዩ። እቲ እኽሊ መፂኡ ንሃለየ ግና ንባሃው ይከኣልና፣ ንኽልክለና ምን ምዃን እንድዒ ጥሜት ሞይትና። ፍትሒ እዚ ፍትሒ ይምፀአና ቀልጢፉ። ዓለማት ይፍለጡና። ኣብ ዓለማት ናይ ትማል ሰላማዊ ሰልፍስ ኸይዱ ድዩ? እዚኣ ብሓፂሩ መልእኽትናስ እዚኣ ነቕርብ። ኣረጋውያን ሞይተን፣ ኣረጋውያን ይፀሓፍ፣ ሕሙም ይፀሓፍ፣ ኣካል ጎደሎ ይፀሓፍ፣ ክመፀ ኣይኽእልን። ላባይ ከም ዝኣቲ ይመፁ ይበሃል ግና ላባይ ከም ዝኣቲ ግና ሕና ኣይንፈልጥን። እዚኣ ወዲኣ ኣለኹ። ሰልፍያ ብግንቦት 1 እዮም ወዲኦም ሂቦም ዝነበሩ። ካብ ግንቦት 1 ናብዚ ሰብ ጥሜት ሞይትና። ሳልሳይ ወርሕና ሕጂ ሻምናይ መዓልቲ ሒዝና ኣለና። ኣብ ሳልሳይ ወርሒ፣ ኣብ ሳልሳይ ወርሕስ ሸሞንተ መዓልቲ ወሲኽና እኒና ማለት እዩ። እና ብጣዕሚ ህዝቢ ጠምዩ እኒኦ። ኣብዚ ዝሽየጥ የለ፣ ቅርሺ የለ፣ ገዚኡ ከይበልዕ፣ ጥሜት ዓይኒ ዓይኒ ንርኢ ኣሎ። ሕጂ እንታ ሸርፍያ እንታይ እኒሃ ሽግራ፣ እታ ንመፅኣ ቁሩብ መፂአን ኣለዋ መስለኒ። እዚአን እኽሊ ክንህበኩም እንተኾይና ንቐፃላይ እውን ቅርሺ ውሰዱ እዩ። ቅርሺ ውሰዱ፣ ትወስዱ ተኾይንኩም ትኬት እዩ እኒሆ። ቅርሺ ድማ እታ ክንበልዕ፣ ብምንታይ ክንበልዕ? ቅርሺ ዝግዛእ ኣሎ ዝበሃል 20,000 እዩ። 20,000 ካበይ መፂኡ ክንገዝኦ እዩ እቲ ቅርሺ? ዝህብዎ ኣለዉ ንሳቶም 3,000 እዩ። ዝግዛእ ከዓ 20,000 እዩና፣ ዘይራኸብ ኮይኑ እዩ ሰብ እምቢ ኢሉ፣ እተን ዝመፃ እውን ዓፅዮመን ከይዶም ተምፅእዎ የብልኩም ኢሎም ዓፅዮመን ከይዶም እኒሆ። ሕጂ ሰብ ጥሜት መይቱ ይሓምም ኣሎ። ትማሊ ኣብ ሰላማዊ ሰልፊ ንሕና ኣብ ቀብሪ ኢና ሰልፊ ወፃና። ንሕና ንቐብር፣ እንዳ ገብርኤል ንቕበር፣ ኣብዚ እውን ተቐቢሩ፣ ተቐሪፁ ኸውን እዩ፣ ሬሳ እውን ንቐብር ኢና ዘለና። ኣብዚኣ ሽዱሽተ ትሽዓተ ወርሒ ክንደይ ሰብ እዩ ተቐቢሩ እኒሄና። ብጥሜት ይመውት ኣሎ፣ ብማይ ይመውት ኣሎ። ማይ እኒሄ፣ ኬንዳታት ተቐይዱ፣ እዚ ዓቕሚ ዘይብሎም ዘይሰርሑ ማይ በሲሶም እኒሄው። ኣብኡ ከዓ ጥሜት ክውስኽ ከሎ ሰብ ይመውት ኣሎ። ይረግፍ እዩ ዘለና። መንግስቲ ዘሎ ዝምልከቶ ኣካላት፣ ድርጅታት ክርእይዎ ክምልከትዎ ኣለዎም። ዘሎ ዓቕሚ ክርድእዎ ኣለዎም። ስለዚ ኣለን ኣብ ፀገም እዩ ዘሎ። ብጣዕሚ ሕብረተሰብ ኣብ ፀገም እዩ ዘሎ። በቃ ሰለስተ ወርሒ ምሉእስ ዘቋፅሮ የለን። በቃ ጥሜት መይቱ ኣሎ። የብልናን። እኽሊ ዝበሃል ከምዛ ጌርካ ቃም ትበሃል የላ። ኣነ ንባዕለይ ትማሊ ወዲአ ሓሲሰ ሓንቲ ኮረሶላ ካብ ደቃ መንጢላ ክልተ ታኒካ ሂባኒ። እተን ክልተ ታኒካ ብምንታይ ከጥሕነ? ንሓደ ሱዳን ትማሊ ለሚነዮ እሺ ኢሉኒ ኣሎ። ጥሕኒ ኮይኑ ማለት እዩ። ተረኺበ ክህቦ እየ። ስለ ዝኾንኩ ተፃዊረ ኣለኹ ጥሜት። ይህቡና ነይሮም፣ ኣብዚ መንጎ ግን ጠጠው ኣቢሎምና ኣለዉ። ፀላኢ ድኣ ኣትዩና፣ ወይ እቶም ዝህቡና ዘለዉ ድርጅት ዘይሰምዕዎ ድዮም ኮይኖም፣ እንግሊዝ ዘረባ ስለ ዘይንፈልጥ፣ ከመይ እዩ ክርድኣና ኣይከኣለን እሞኒ፣ ዘረዳድኣና ትኽክለኛ ኣካል መፂኡ ይጠይቐና። ንሕና ብጥሜት ንመውት ኣለና። ብጥሜት ዝሞተት ሰበይቲ እኒአቶ ሕጂ ኣብ ጎንና። ብጥሜት ዝሞተት ሰበይቲ እኒአቶ ክሳዕ ዘለና ሂብናያ። ካብኡ ንባዕልና ናብ ጥሜት ኣቲና። ደቅና ደብሪና መፂና። ሓንቲ ቆልዓ ሒዘ መፂአ ንባዕለይ ኣነ። ሕጂ ግን እቲ እንዳበላዕና እኳ ከይንሓዝን፣ እንዳበላዕና ንሓዝኖ እውን ስኢና ኣለና። ስለዚ ዝፍትሸና የብልናን። ናይ ዓበይቲ ተባሂሉ ይመፅእ ኣይንሪኦን ኣድራሽኡ። ፍርናሽ ይመፅእ፣ ገለ ይመፅእ። ሓደ ወዲ ኣብ ፅርግያ ነይሩ። ክንደይ መዓልቲ ሕጂ ኸ ንገብርኤል ንበዓለ እዝግሄር ሕጂ ኸ እንዳበለ ይቁፅረና። በሊዑ በሊዑ ግን ኣብ ሑመራ ዘሎ ህዝቢ እውን ከይዱ ብንቅርቅር ኣቢሉ ተሳፊርካ ኺድ ንዓድኻ ኢልዎ እዩ። ፀላኢ እዩ። ፀላኢ ደኣ ኣቲና እንድዒ ኣይፈልጥን። እቲ ሕብረተሰብና እውን መን ከም ዘሎ ምሳና ከፃርየልና ኣለዎ። ንሕና መራሕቲ ኢልና ኣቐሚጥና፣ መራሕቲ ብትኽክል ይምርሑና። የፃርዩልና፣ ውሽጥና ዘሎ እውን ይፈትሹ። ኣንቱም መናእሰይ ናበይ ደኣ ኢኹም ትበልክዎም? ንበረኻ ኢና። ብራሽት ገይሮም ቀጥ ኢሎም ከይዶም። ማኪና ናይ ሱዳን እያ። በዛ ሕክምና ናይ በዛ ቴሌቪዥን ዘላ ኩሉ ግዜ ንሪኤላ። ብሎክ 1፣ ብሎክ 4 እየ ዘለኹ ኣነ። ብሎክ 1 ነርና መጀመርታ፣ ሕጂ ናብ ብሎክ 4 ቀይሮምና ኣለዉ። ናበይ ደኣ ኢኹም ኢለዮም። ንሕና ጠሚና ጸሚእና። እንታይ ደኣ ክንገብር? ኣብዚ እግሪ ሚም ተላሊና፣ ሎሚ ክውን እዮም፣ ጽባሕ ክውን እዮም እንዳበልና። ሕጂ ግን ምስ ጠመየና፣ ምስ ጸመኣና እንታይ ክንገብር ኢሎም፣ ሽንቲ ቤት ንወፀሉ ቦታ ኣሎ፣ ብኡ ገሮም ቀጥ ኢሎም ከይዶም። ዳሕራይ ማኪና ካብታ ቴሌቪዥን ንሪኤላ ዘለና፣ በዚ እንዳ ዓጣ ዝበሃል ዘሎ ቴሌቪዥን፣ ብኣገራ ማኪና ሓሊፋ፣ ተረተር እውን ሓሊፈን፣ ኣቋሪጾም እንትሓልፉ ተሰቒሎም ከይዶም። ናበይ ናብ ፈቐድኡ ክብተኑ እንታይ ደኣ ክገብሩ? 50 ይኹን መንእሰይ። እንታይ እንታይ ይበሃል ኣሎ? ናብ ፍሉይ ሓይሊ እኮ እዮም ከይዶም። ናብ እንታይ ፍሉይ ሓይሊ? ፍሉይ ሓይሊ እንተዝኸዱ ብዓዶም ዘይንኸዱ። ጠሚዎም፣ ጸሚእዎም ይጸድፉ ይጠፍኡ ኣለዉ ኣብ በረኻ። ቅድሚ ሕጂ ዝሞቱ ሰባት እውን ኣለዉ። ክንደይ ኣብቲ በረኻ፣ ኣብ በረኻ እውን ክንደይ ጸላኢ ኣለና። ክንደይ ብዘርአኛ እውን ኣብ በረኻ ታውዚ ይኸዱ ክንሽቅል ኢና ኢሎም ብዘርአኛ እውን ጸላእቲ ኣብ መንገዲ ጸኒሖም በረኻ ጸኒሖም ይቀትልዎም ኣለዉ። እቶም ጸላእትና ኣብቲ ካምቢ፣ እቶም ደቅና ክሰርሑ ኢሎም ጠሚዎም ይኸዱ። ብግሩ እንዳገሩ ድረስ ኣብ በረኻ ይውድእ ኣሎ ህዝብና፣ ብጥሜት ይመውት ኣሎ። ብግሩ እንዳገሩ ጸላእቲ ኣብ መንገዲ ጸኒሖም ይቀትልዎም ኣለዉ። እዚኦም ጠሚዎም ይኸዱ፣ እቲኦም ደሞ ብግሩ ድረስ ጸላእትና ናብ በረኻ ይልእኽዎም ኣለዉ። እዞም ንሕና ደሞ ጠምዮም ይኸዱ። እንታይ ደኣ ክገብሩ? ብጣዕሚ ጠምይዎ እዩ ዘሎ ሰብ። ከፊእዎ እዩ ዘሎ። ሕጂ እውን ገዝ ገዝ ቤት ቤት ኮይኑ ይሰሓል እዩ ዘሎ ሰብ ብጥሜት። ብጥሜት ረግፍ ኣሎ። መንእሰይ ይኹን፣ ኣረግቶት ይኹን፣ ካልእ ይኹን። እቲ መንእሰይስ ጠሚኒ ንማለት ሓፊሩ እዩ ዘሎ። ወፂኡ ይጠፍእ ኣሎ። እንታይ ደኣ ይገብር? ክዕቆብ መፂኡ ናብዚ፣ ካብ ሞት ዓዲ ክውዕል ኢሉ መፂኡ። ሕጂ ግን ብጥሜት በረኻ እንዳኸደ፣ ክረክብ ዶ ስራሕ እንዳበለ በረኻ ከይዱ ይረግፍ ኣሎ። በጃኻትኩም ርድኡና። ንሕና ንመውት ኣለና። ቆልዓ ሰበይቲ ኣረግቶት ንመውት ኣለና። ብጥሜት ህፃውንቲ ቆልዑ ዝኒዋ። ህፃውንቲ ቆልዑ ዝኒዋ። ሒዘን ሒዘን ንመውት ኣለና። ኣካል ርድኡና። ኣብ ዝምልከቶ ትኽክለኛ ገርኩም ኣመሓልፉልና፣ ተሓባበሩና ይብል ኣብዚኣ ዘረባ ይውድእ። እምበኣርከሰ እንጸውዮ ስምዑ ብሩኻት ቅዱሳት ኣምላኽ ዝሃረየኩም። ንሕና ኣነ ሄዚ ትሽዓንተ ወርሒ ረጊጸኒ እዩ ካብ ዝመጽእ። ኣብ ሕማም፣ ኣብ መንከራ፣ ገዛ እተበልኩ ገዛ የለ። ኣስቤዛ እተበልኩ ኣስቤዛ የለ። ናብዚ ንዑ ናብ ሸርፊ እያ እንተበሉና፣ ኣብ ሸርፊ እያ እዞም መናእሰይ፣ ከም መሰል ጭንቂ ከም መሰል ጽበት። ናብቲ ሸርፊ እያ እንትትኸዱ፣ ትትርእዩ፣ ጉይ ምበልኩም፣ ምገረመኩም፣ መስደመመኩም። ኣብዚኣ ግን ሶዳን ትበሃል ኣላ፣ ናይ ድኹማት፣ ናይ ጭጉማት ዕቑባ ዝገብሩ ኢሎም ደኣ መጺና እምበር፣ ኣብታ ዝነበርና፣ ኣብ ኢና እንኸደ ኢና ናይ ገብረ ሰናይ እንተኸድና ከዓነ፣ ኣብ ቢዳ ማርያም ኣለዉ ዝረድኡ፣ እዚኻ ዝዝክሩ እምበር፣ ንሕናማ ናይ ምሃብ፣ ናይ ዓሸና፣ ናይ ፍርናሽ፣ ናይ ግዛዕና፣ ግዛዕና የብልና። እሞ እቲ ፍርናሽ ከትመንጸፍከ ዘይትውናዳ እዩ። ኣብ ገዛኹም ጽንሑና። ገዛናማ ፈሪሱ እንዶ። እሞ ክንመጸኩም ናብኣ ጽንሑና። ኣብኣ ገዛ እንተኸድና፣ ኣብኣ ዝዓነወት ገዛ እንተኸድና፣ ባዶ። ሰላማዊ ሰልፊ ወፂኡ ኣሎ እዚ ህዝብና። ንምንታይ ኢኹም ሰላማዊ ሰልፊ ወፂኹም? እንታይ ፀገም ኣሎ? እንታይ ተሸገር? እንታይ ተፈጢሩ? ዝተፈጠረ ሽግር ብመጀመርያ መንግስቲ ሱዳን ጽቡቕ ኣቀባብላ ገይሩ፣ ጽቡቕ ጉርብትና ካብ ቀደም ጀሚሩ ጎረቤትና እዩ፣ ጽቡቕ ገባሪ እዩ ሱዳን። ሕዚ እውን ተቐቢልና ካብዚ ጀኖሳይድ ህልቀት ኣብ ባዕላ ኣጽሊሉ ብጽቡቕ ተቐቢሉ ኣቐሚጥና እዩ። ካብዚ ነገር እዚ እናሃለወና ግን ኣብ መንጎና ዝበጽሐና በደላት ኣሎ። ላዕለዋይ ኣካል መንግስቲ ሱዳን ፈሊጥዎ ዶ ይፈለጦ እዩ ካሊእ ነገር ኮይኑ፣ ሎሚ ዶ ጽባሕ ክፍትሐልና እናበልናዮ ዓበይቲ ጸገማት በጺሖምና። ናይ 9 ወርሕና እዩ ሕዚ ዘለናዮ። ኣብዚ ውሽጢ እዚ ዝበጽሐና ጸገም ላዕለዋይ ኣካል ዶ ክፈትሐልና እናበልና ዘይተፈትሐ ስለ ዝኾነ ናይ መወዳእታ ብሶትና ክንገልጽ ሰላማዊ ሰልፊ ወጺና። ናይቲ ሰላማዊ ሰልፊ ኣወጻጽኣና ቀንዲ ዓላማ ሓሚምና ሕክምና ይንረኽብ፣ መዓት ሰብ ይቕበር ኣሎ። ትማሊ ንሕና ሰላማዊ ሰልፊ እናኸድና ብጎኒ ሬሳታት እዮም እናተጓዓዙ ዝወዓሉ ብጭቡጥ። እንታይ ቀቲልዎም? ሕክምና ስኢኖም ጠምይዎም። ኣብ ልዕሊ ጥምየት ሕማም እንትውስኾ ምስዚ ተጸጊሙ ዘሎ ሰብ ይረግፍ ኣሎ። ኣዴታት ኣቦታት ክትርእዩና እንከለኹም ኣነ ና 80 ዓመት ዕድመ እየ። 9 ወርሒ ተቐሚጠ ኣለኹ። እዚ ኣብ 9 ወርሒ ሙሉእ ገበርቲ ሰናይ መጺኦም እዚ ይገብር ኣለዉ ይበሃል። ታዕሪፋ ረኺበ ይፈልጥ። ብዘይካ እተን ናይ ማሽላ ዝመጻእኒ ዘለዋ ረኺበ ይፈልጥ። ካባይ ዝበኣሱ ዝወደቑ ገዛ ዝወዓሉ ጽጉማት እውን ኣለዉ። ይመጽእ ኣሎ፣ መን እዩ ዝበልዖ ኣሎ፣ እቲ ዝመጽእ ኣሎ፣ ኣሕዋትና ካብ ወጻኢ ዝሰድዎ ይኹን ካብዚ ዝግበር ዘሎ ናበይ ዝኣትው ኣሎ ንዝብል እቲ ጉድጓድ ሰረገላ ዝውሕጦ ኣሎ ይፈለጥናዮ እዩ። ንዚ ኣጻሪ ገለልተኛ ኣካል መጺኡ ትቕበሉ ኣለኹም ዝብለና ዋስትና ሂቡ ዘነጋግረና ድማ ኣይረኸብናን። ንባዕሉ እቲ ዘዕቆበና መንግስትና መንግስቲ ሱዳን እውን መጺኡ ከመይ ኣለኹም ጸገም ኣለኩም ዶ ኢሉ ተዝጥይቐና ናይ ልብና ኣውጺና ንዛረብ ኢና። ሓላፍነት ገይሩ መጺኡ ዝጥይቐልና ኣካል ኣይረኸብናን። ምስ ጨነቐና ወጺና ኣለና። ዕንጨት መንደዲ ስኢንና፣ ዕንጨት ክንኣሪ በረኻ ተኸድና እስር ቤት ንኣቱ ኣለና። 15 መንእሰይ ናብ 4 ወርሖም ዝኣክል ተኣሲሮም ኣለዉ፣ ዕንጨት ቆሪጽኩም ተባሂሎም። እቲ እኽሊ ዝተዋሃብናዮ መጥሐኒ መጥሓን ዘይብልና ኮይንና ናጥሕን ተኸድና ሰማይ እዩ እቲ ዋጋ ዘጥሕኑና ዘለዉ። እተን እኽሊ ንኣስቤዛ ክንገዝእ ተበልና ሎሚ ግዜ ኑሮ ውድነት እዩ። ኣስቤዛ መግዘኢ እሳተን፣ ዕንጨይቲ መግዘኢ እሳተን፣ ኩሉ ነገር ጸጊምና መወዳእታ ሰላማዊ ሰልፊ ወጺና። ክፍትሐልና እንደልዮ ነገር እውነት ተዛሪብና እዚ ክምለሰልና እንተኾይኑ ኣረጋውያን፣ ኣዴታት፣ ህፃናት ኣብ ዓብዪ ሓደጋ ወዲቕና ኣለና ብጥሜት። ካልኣይ ወርሕና ሒዝና ኣለና ሽርፍያ ካብ እንስእን። ካልኣይ ወርሒ ማለት ክልተ መዓልቲ ይወዓል ዶ? ስድድ እዚ ዝጸገሞ ህዝቢ ኣረጋውያን እዚ ኩሉ ካልኣይ ወርሒ ምሓዝ ማለት ሓደጋ እዩ። ሕዚ እዚ ጥራሕ ኣይኮነን። ገዛ ፈሪስና ኣውሎ ንፋስ ገላቢጥዎ፣ ገዛና ድንኳን እዩ ነይሩ ተገለባቢጡ፣ ኣጆኹም ኢሉ ዝርእየና ኣካል የለይ። ኣብ ሰብ ንሰብ ይደራረብ ኣሎ። እቲ እትደረበ ሰብ እንደገና ምስ መረሮም መናእሰና እናኸዱ ይጠፍኡ ኣለዉ። እታ ኮይንኹም ንብል ዝጥይቖም ኣካል የለይ። ጠፊኦም ናበይ ከድለው እንድዒ የለው፣ ይኣሰሮም እውን ኣይንፈልጦም እዩ ደቅና ናብ ዝኸድዎ። ስደት መጺኦም ካብ ስደት ናብ ስደት ብጥሜት ብጸገም ተበቲኖም መናእሰ። ምኻድ ዝሰኣና ኣረጋውያን ኣዴታት ግን ኣብዚኣ ንልወስ ኣለና። እግዚኣብሔር ይምሓርካ ዝበሃል እዩ። ጸጊምና እዩ ዘሎ። ሰማዒ ኣካል እውነት እዚኣ እንተልዩ ኣስቸኳይ መጺኡ ገለልተኛ ንዓብዪ ንእሽተዩ ንህፃኑ ይርኣዮ ብዓይኑ። ቃልና ይቀበለልና። ተዛሪብና ንሕና ክንውድኦ ኣይንኽእል። ብሶት እዩ ዘናግረና ኣሎ እምበር ኣይንኽእሎይ። እሺ፣ ጽቡቕ። እሞ ጥሜት ኣሎ ትብሉ ኣለኹም፣ ሽርፍያ የለን ድዩ? ሽርፍያ እኮ እዩ ከሲእና፣ ካሊእ እኮ የብልናይ ጓዳ። እታ ሽርፍያ እያ እታ ምህርትና። እታ ሽርፍያስ 2 ወርሒ ሒዝና ተኸልኪልና። 2 ወርሕስ እንታይ ይብላዕ እዚ ህዝቢ እዚ? እንታይ ድዩ ደኣ ዝቐትለሎ እቲ ሰብ ዝወኽካ? 2 ወርሒ እንትስእን እኽሊ፣ ትማሊ ሰላማዊ ሰልፊ እናኸድና ሬሳታት እናተጓዓዙ ዝቕበሩ እኮ እብለካ ኣለኹ። ሽርፍያ እንድሕር ዘይተዋሂብኩም ደኣ እንታይ እናበላዕኹም እስካብ ሕዚ 2 ወርሒ ሙሉእ? ዋ። እንታይ እናተበላዕ ነይሩ? ንእስ ድዩ ንሞት ኣለና፣ ዘይሞትና ደሞ ኣፍ ሞት ይበጽሕ ኣሎ ሰብ። ኣነ እኮ ደሓን እየ ደዊለ ኣለኹ። እንድዒ ጽንዓት ዝሃበኒ። ገዛ እኮ ኣሎ ተረሽሪሹ ሰብ ብሕማምን ብጥሜትን ኣብ ገዛ ዞይርካ ረኣዮ እንዶ። ጋዜጠኛ ኮይንካ እንተትዞሮ ምበኸይካ ብዚ ህዝቢ እዚ። ኣነማ ያው እናገር ኣለኹ ኣለና ተጠምዚዝና። 77 ሰብ እኮ ንዚ ኩሉ ዓመታት ሓሊፉ እኮ ደው ኢሉ ሃመይ ኢልካ ሓሊፍካ ይበሃል እዩ። ጥሜት ነይሩ 77፣ ሕዚ እውን ጥሜት ኣትዩና ኣሎ፣ ሕማቕ ጥሜት ኣትዩና ኣሎ። እተን ዝበጻሕና ጸገም ግን ኣሕጽር ኣቢለ እየ ክገልጽ። ምክንያቱ ኣንሕና ካቲ ዓድና ንብረትና ተወሪርና ህይወትና ክነውጽእ ኢልና ጎሪፉ ዝመጸ ህዝቢ ትግራይ ኣብዚ መጺኡ እውን ምንም ክምችዎ ኣይከኣለን። ምክንያቱ እሞ ዝተፈትሐሉ እናመሰሎ ብዙሕ እንድዩ ዝዛረብ፣ ጨኒቕና እያ ተፍተፍ ዘለና። ኣምላኽ ግን ፍታሕ ዘምፀልና ይገረልና እምበር፣ ብስሩ እውን ንዝጠመየ ህዝቢ ክልተ ሰለስተ ካራ ዓጢቖም ሰብ ዝሓርዱ፣ ኣብይ ኣሕመድ ወንጀለኛታት ዝተኣሰሩ፣ ዕድመ ልክዕ ዝተኣሰሩ ወንጀለኛ ዘይግቡር ዝገበሩ ሰባት ተኣሲሮም ዝነበሩ ኣብ ሑመራ ፈቲሑ ብናፃ ሰይድዎም፣ ናተይ ስነ ምግባር ፈፅሙለይ ሰይድዎም። በዓልቲ ሰብኣይ እናወረሩ ይደፍሩ ኣለዉ፣ ሰለስተ ኣርባዕተ ሓሙሽተ ኮይኖም ሰብ ይሓርዱ ኣለዉ። ንዝጠመየ ህዝቢ ሰለስተ ኣርባዕተ ካራ ሒዞም ፀጥታና እውን ኣይተኸበረይ። እቲ ጥዑይ መንእሰና ኣይሰርቕ ኣይብል ከይዱ ተሰዲዱ ጠፊኡ። እቶም ሌባኡ ካብኡ ደሞዝ ይምፅኣዮም እንድዒ ይፍለጥ። ሳንጂኦም እናሓዙ ዝነው ሕዚ እውን ንሕረድ ኢና። ኣንስትና እምነት የብልናይ፣ ንባዕልና ህይወት እምነት የብልናይ። ኣንስትስ እውን ከፍ ኣቢሎም ሰብኣየን ካራ ኣፈራሪሖም ሰበይቲ ሒዞማ ይኸዱ ኣለዉ። ኣብዚ እውን ዝተወሰደ እርምጃ የለ። ዛፀይፍ ነገር ኣሎ ብስሩ። ዙርያ መለሽ ዘለናዮ ኩነታት ዋስትና ዘለዎ ዘይኮነስ፣ ዕፃፋ እንታይ በፅሕ እንደይ በፅሐኒ እናበልካ ሃምዚ ብወረፋ ክትመውት ዝተቐመጥካ ደኣ እምበር፣ ምግብና ጥራይ ዘይኮነ ፀጥታና እውን ዝተኸበረ ዝተሓለወ ኣይኮነናን። ካብቲ ፀጥታ ኢልና መፂና ናብዚ ኣብዚ እውን ንሕረድ ኣለና ብካራ። ታናድየ ፎቶኮፒ ኣንስቲ ወሪርካ ምድፋር፣ ሰብ ምሕራድ ኣብዚ ኣላ። እሊ መን እዮም ተባሂሎም መፂኡ እርምጃ ዝወሰደሎም የለን። ባዕሎም እቶም መናእሰና ኣጆኹም ኢሎም ክከላኸሉ ኢሎም ነይሮም፣ ምስ ጠመዮም ንሳቶም ጠፊኦም፣ ኣረጋውያን ተሪፍና ኣለና። እግዚኣብሔር ይምሓርካ ላብል እዩ። ዙርያ መለሽ ከፊኡና እዩ ዘሎ ብጣዕሚ። ግን ኣነ ብዚ ዕድመ ዝርኢ 80 እየ። ገዛ ፈሪስኒ፣ ኣረጋውያን ንሕግዝ ኣለና ኢሎም ኣብ ቅድመና እንተተዛሪቦም ግን ኣብ ቅድሚ ዓለም ካቃልዕ እየ ኣነ። ብዚ ዕድመ እዚ 80 ገይረስ ጊርናታ ወፂኤ የሞያ ሰሪሐ፣ ብየሞያ ሰሪሐ እያ ገዛይ እንተ ኢለካ ኣየግርመካ ኢሎ። ካብ 80 ዓመት ንላዕሊ ካባይ ዶ እንሆ ዝሕገዝ? ህዝቢ ገሪምዎ እዩ ብኣይ። ሓገዝ ዝበሃል ኣይፈልጥ ኣነ ንባዕለይ ከምዚ ርኢኹሞ፣ እዚ ሽማግለ ዝበኪ ኣሎ ረእይዎ። እተን ንብዓቱ እንታይ እየን ኾን ሓዊ እየን ዝፈሳ ዘለባ። ኣረጋውያን ክንበኪ ከለና ስንድዕ የሕዝን እዩ እሞ፣ ቀልጢፍኩም እስቲ ንፀጥታና ኮነ ንማንም ልቢ ዘለዎም ሰባት ይስምዑና። ይበኪ ኣሎ ህዝቢ ኢሎም ብኽያትና ይሓጉስልና ዝወደይ። ኣሜን፣ ኣሜን። ዋና እኽሊ እያ ሽግር። ህዝቢ ብእኽሊ፣ እኽሊ እኒአው መናእሰይ ኣብ ገዛይ እኒአው ሓሙሽተ መናእሰይ ኣየር ኢኹም። ካብታ ንበልዓ ሰለስተ እንጀራ ኣርባዕተ እንጀራ እናሃብኩ ሕጂ ሸሊኾም ሸሊኾም ጠፊኦም የለዉ። ብእኽሊ መንእሰይ እንተጠሚማ እንታይ ሒዝና ንተርፍ? መንእሰይ እኮ ዓዲ ለውፂ ኣሎ። መንእሰይ እኮ ይልጎይ ኣሎ። ዓበይትማ ደኺምና ወሊድና ሂብና ንዓድና ወሊድና ደኺምና ኮፍ ኢልና እኒአና ተሰዲድና። ኣብዚ ስደት እዚ መናእሰይ ክጠምዩ እንታይ ንገብር ንሕና? እንታይ ንኸውን? መንእሰይ ጠምዩስ ክልተ እንጀራ ሰለስተ እንጀራ ሂበ ካብዛ ናተይስ እንታይ ትኸውን? ኣነ እውን ወዲአ እኽሊ ንባዕለይ ወዲአ ኣለኹ ሕጂ። ዝህቦ መንገዲ የብለይ። ጸገም ደኣ ያው እርዳእታ ዝቐረየና መቸም 60 መዓልትና ድና ክልተ ወርሒ ኢና ቀሪብና ዘለና። ያው ድርጅት ክቕየር እዩ ገለ መለ እዩ እንዳተባሃለ ፍዋዳ ነገር እዩ ዘሎ ኣብዚ ማእኸልና ማለት እዩ። መራሒና መን ምዃኑ ተመራሒ መን ምዃኑ ይፍለጥ እዩ ኣብዚ መዓስከር ዘሎ። ሕዚ ግና እኽሊ መፂኡ እዩ። ቆልዑና ሒዝና ጀሚርና ኣለና። ኣብዚ ማእኸል እዚ ግና እንታይ ምዃኑ በቲኖሞ መፂኦም። ምስ በተንዎ ማለት እዩ። ምስ በተንዎ ግና ንባሆ ይኸኣልናን። በታኒ የፍለጥ እዩ። ሕዚ ግና ዓለማት ትፈልጡና ትማሊ ወፂና ኢና። ኸይድ እየ ንኸልዲ ሕና እቲ ኣብ ሰላማዊ ሰልፍና ንፈልጦ ነገር የብልና። ዓላ ኢልና ወፂና ኢና ሰላማዊ ሰልፊ፣ ጥሜት ሞይትና። መናእሰይ፣ በተለይ መናእሰይ ቆልዓ ከም ትርኢ ኣለኻዮ መናእሰይ ረጊፉ እዩ። ቆልዓና መናእሰይ ሳንጣ ሳንጡ ሒዙ ይወፅእ። ይውዕል እሞ ምሸት ፀሓይ ትዓርብ ሳንጡ ሒዙ ይወፅእ። ላይ ከም ዝኸድ ሕና ኣይንፈልጥን። ተወዲኡ መናእሰይ የብልናን ካብ ስሩ። ሌባ እውን ንባዕልና ገዲም የሕድረና። እታ ዝሓዝናዮ ሓንቲ ሓንቲ መንፀፍ ዘገጃ እውን ክወስዱና እዮም ገዲም። ሞይቱ እዩ ዝረጊፍ እዩ ማለት እዩ። እቲ እኽሊ መፂኡ ንሃለየ ግና ንባሃው ይከኣልና፣ ንኽልክለና ምን ምዃን እንድዒ ጥሜት ሞይትና። ፍትሒ እዚ ፍትሒ ይምፀአና ቀልጢፉ። ዓለማት ይፍለጡና። ኣብ ዓለማት ናይ ትማል ሰላማዊ ሰልፊ ዝኸይዱ ድዩ? እዚኣ ብሓፂሩ መልእኽትናስ እዚኣ ነቕርብ። ኣረጋውያን ሞይተን፣ ኣረጋውያን ይፀሓፍ፣ ሕሙም ይፀሓፍ፣ ኣካል ጎደሎ ይፀሓፍ፣ ክመፀ ኣይኽእልን። ላባይ ከም ዝኣቲ ይመፁ ይበሃል፣ ግና ላባይ ከም ዝኣቲ ግና ሕና ኣይንፈልጥን። እዚኣ ወዲኣ ኣለኹ። ሸርፍያ ብግንቦት 1 እዮም ወዲኦም ሂቦም ዝነበሩ። ካብ ግንቦት 1 ናብዚ ሰብ ጥሜት ሞይትና። ሳልሳይ ወርሕና ሕጂ ሻምናይ መዓልቲ ሒዝና ኣለና። ኣብ ሳልሳይ ወርሒ፣ ኣብ ሳልሳይ ወርሕስ ሸሞንተ መዓልቲ ወሲኽና እኒና ማለት እዩ። እና ብጣዕሚ ህዝቢ ጠምዩ እኒኦ። ኣብዚ ዝሽየጥ የለ፣ ቅርሺ የለ፣ ገዚኡ ከይበልዕ ጥሜት ዓይኒ ዓይኒ ንርኢ ኣሎ። ሕጂ እንታ ሸርፍያ እንታይ እኒሃ ሽግራ? እታ መፅያ ቁሩብ መፅየን ኣለዋ መስለኒ። እዚአን እኽሊ ክነኩም እንተኮይና ንቐፃላይ እውን ቅርሺ ውሰዱ እዩ። ቅርሺ ውሰዱ ትወስዱ ተኮይንኩም ትኬት እዩ እኒሆ። ቅርሺ እማ እታ ክንበልዕ፣ ምንታይ ክንበልዕ? ቅርሺ ዝግዛእ ኣሎ ዝበሃል 20 ሽሕ እዩ። 20 ሽሕ ካበይ መፂኡ ክንገዝኦ እዩ እቲ ቅርሺ? ዝህብዎ ኣለዉ ንሳቶም 3 ሽሕ እዩ። እቲ ዝግዛእ ከዓ 20 ሽሕ እዩ እና ዘይራኸብ ኮይኑ እዩ ሰብ እምቢ ኢሉ፣ እተን ዝመፃ እውን ዓፅዮመን ከይዶም፣ ተምፅዎ የብልኩም ኢሎም ዓፅዮመን ከይዶም እኒሆ። ሕጂ ሰብ ጥሜት ሞይቱ ይሓምም ኣሎ። ትማሊ ኣብ ሰላማዊ ሰልፊ ንሕና ኣብ ቀብሪ ኢና ሰልፊ ወፃና። ንሕና ንቐብር፣ ዳ ገብርኤል ንቕበር፣ ኣብዚ እውን ተቐቢሩ፣ ተቐሪፁ ኸውን እዩ፣ ተሬሳ እውን ንቐብር ኢና ዘለና። ኣብዚኣ 6 9 ወርሒ ክንደይ ሰብ እዩ ተቐቢሩ እኒሄና? ብጥሜት ይመውት ኣሎ፣ ብማይ ይመውት ኣሎ። ማይ እኒሄ፣ ኬንዳታት ተቐይዱ፣ እዚ ዓቕሚ ዘይብሎም ዘይሰርሑ ማይ በሲሶም እኒሄው። ኣብኡ ከዓ ጥሜት ክውስኽ ከሎ ሰብ ይመውት ኣሎ። ይረግፍ እዩ ዘለና። መንግስቲ ዘሎ ዝምልከቶ ኣካላት፣ ድርጅታት ክርእይዎ ክምልከትዎ ኣለዎም። ዘለዎ ዓቕሚ ክርድእዎ ኣለዎም። ስለዚ ኣለን ኣብ ፀገም እዩ ዘሎ። ብጣዕሚ ሕብረተሰብ ኣብ ፀገም እዩ ዘሎ። በቃ 3 ወርሒ ምሉእስ ዘቋፅሮ የለን። በቃ ጥሜት ሞይቱ ኣሎ። የብልና። እኽሊ፣ እኽሊ፣ እኽሊ ዝበሃል ከምዛ ጌርካ ቃም ትበሃል ኣላ። ኣነ ንባዕለይ ትማሊ ወዲአ ሓሲሰ ሓንቲ ኮረሰላ ካብ ደቃ መንጢላ ክልተ ታኒካ ሂባኒ። ክልተ ታኒካ ብምንታይ ከጥሕነ? ሓደ ሱዳን ትማሊ ለሚነዮ እሺ ኢሉኒ ኣሎ። ጥሕኒ ኮይኑ ማለት እዩ። ተረኺበ ክህቦ እየ፣ ተዘይረኺበ ከዓ ማነ የቕንየለይ ኢለ ክኸድ እየ። ንሱ ግን ንነብሱ ኢሉ ክልተ ታኒካ ጥሕኒ ክበሃል የብልና። ብቕር ትማሊ ሓምሊ ቆረፃ ፍትፍት እኒሆ ጎቦ ትሪኦ ዘለኻ ከይዶም ቆልዑ ኣምፂኦም ኣብሲሎም ጠቕጢቖም ንእሽተይ ቅጫ ከምዚኣ ገይራ ሕርጭ ሂባና ሓንቲ ኮረሰላ ኢላ መሳ መቐር ገይርና ፈትፊትና በሊዕናየ። ካብኡ ከብደይ ቁርፀት ሞይተ ኢሉኒ ወደይ። እንታይ እሞ ክገብረካ? ብሽኩቲ ከይገዘልካ ቅርሺ የብለይን። እተን ቁሩብ ቅርሺ ተዋሂብና ነርና ናይ ሓገዝ ተባሂለን ናብ ሲል ዘይረብሕ ዳስ ወልዳስ ሰሪሕና ኣለና። እቲ ኬንዳ ምስ ተቐደደኒ እታ በላ እውን መፅለሊ ኣይገበርኩላን። እታ መሸማዕ ኣይተዋሃብኩን። ትማሊ ተዋሂበ ካብኡ እታ በላ እውን ተሰይራ ቆንጢና። ጠቕሊለ ኣቐሚጠ ዘለኹ ማይ እንትመፅእ ተሎ ተሸፊነ እየ ዝሓድር። እተን መሸማዕ ገዛ ዝበሃል የብልናን። ካልኣይ እኽሊ፣ እኽሊ፣ እኽሊ ብሱር የለን። እምበር ማይ ወቒዕና እኽሊ በሊዕና ምንም ኣይንኸውን። እኽልን ፀብሕን ዝበሃል ኣይተዋሃብናን እስካብ ሕጂ።